ሰላም፣ ከመይ ትውዕሉ ክቡራት ኣሕዋት? ኣነ ሰላም፣ ኣምላኽ ይመስገን ጽቡቕ ውዒለ። ኦኬ፣ ሕጂ ሓንቲ ንእሽተይ ትሪክ ክነግረኩም። ኣብ ናይ መደወል ቴሌፎናት ናይ ኣዕሩኽትኩም ማለት እዩ። ከመይ ጌርኩም ንሶም ኣብ ግዜ ዝድውልልኩም ነቲ ስእሊ ናቶም ኣብ ሙሉእ ስክሪንኩም መቐበሊ ክትገብርዎ ትኽእሉ ማለት እዩ። ምስ ደወልኩም ናቶም ስክሪን ሙሉእ ከመይ ገይሩ ክመፀኩም፣ ኣብ ስክሪንኩም ክመፅእ ይኽእል። ነዚኣ ከመይ ጌርና ንገብራ ንዝብል ሕቶ፣ እንተ ደኣ ምናልባት ዘይትፈትዋ ተደኣ ኮንኩም፣ ኦኬ፣ ዘይትፈትዋ ተደኣ ኮንኩም ግን ንሓሳብ ንኻሊእ እያ። ያላ። ኦኬ፣ ንሱ መጀመርያ ኣብታ ቴሌፎን ናቱ ማለት እዩ። ካብኡ ሽዑ ንኣብነት ሕጂ እዚኣ ነዚኣ ኣለኹ ማለት እዩ። ሓንቲ ካብቶም ናይ ቴሌፎን ነዚኣ መሪፀ ኣለኹ ማለት እዩ። እዚኣ ምስ መረፅኩዋ ኣብዛ መጀመርያ፣ ኦኬ፣ ነዚኣ መሪፀ ኣለኹ ማለት እዩ። እዚ ዝኾነ ሰብ በቲ ዝመዝግቦ ስም ኣምፂኹም ናይ ሓደ ሰብ ትወስዱ ማለት እዩ። ንዓቢ ኣለኹ። ሽዑ ትኣቱ ኣብዛ ኤዲት ትብል ዘላ ትኣቱ ማለት እዩ። እንደገና ኤዲት ትደግም ማለት እዩ። ካብኡ ሽዑ ኣብኡ ናበይ ትኣቱ ሽዑ? ኣብዛ ናይ ስእሊ ምልክት ዘላ ኣብኣ ትኣቱ ማለት እዩ። ኣብኣ ትኣቱ ኢልካ ሽዑ ናብቲ ናበይ ትወስድ? ናብ ስእልታትኩም ክወስደኩም ማለት እዩ። ናብ ስእልኩም ክወስደኩም፣ ምስ ስእልኩም ክወስደኩም፣ ካብኡ ከዓ ትሰደኩም ማለት እዩ። እንታይ ዝኾነ ሰብ ዝመረፅኩሞ ማለት እዩ። ወላ ስእሊ ናይ ኣፍቃሪትኩም ንበሎ መቐበሊ ክትገብርዋ ተደኣ ደሊኹም፣ ኣፍቃሪትኩም ኣብ ግዜ ትደውለልኩም እቲ ናታ ስእሊ ኣብ ስክሪን ናትኩም ድውል ምስ ኣበለት ንሱ ይመፅእ ማለት እዩ። ከምኡ ክትገብርዋ ተደኣ ደሊኹም ናብ ናይ ኣፍቃሪትኩም ትመልሱ ማለት እዩ። ንዓ ትመልሱ ናብ ስእልታት ንዓ ትመልሱ ሽዑ ዳን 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 ትብልዋ ማለት እዩ። ካብኡ ሽዑ ንዓ መሪፅኩም ዳን ኢልኩም ትውድኡ። ካብኡ ናበይ ትኸዱ ሽዑ ተደኣ ኢልኩምኒ ናብ ሴቲንግ ንኸይድ። ሴቲንግ ንኣቱ ማለት እዩ። ሴቲንግ ኣቲና ሽዑ እቲ ክንገብሮ ዘለና እንተ ኢልኩምኒ መጀመርያ ሴቲንግ ንኣቱ። ካብኡ ሽዑ ተኸይና ናበይ? ናብ ፎን ንኸይድ። ፎን ንሃርም ማለት እዩ። ካብ ፎን ሽዑ ኢንካሚንግ ኮልስ ትብል ኣላ። ተርጆም ኢንካሚንግ ኮልስ ትብል ኣብኣ ኣትዮም ትሃርሞ ማለት እዩ። ኣበይ ክፀንሓኩም እያ? ኣብዛ ላዕለወይቲ ባነር ትብል ዘላ ክፀንሓኩም እያ። ንስኻትኩም እንታይ ትገብርዋ? ናብዛ ፉል ስክሪን ትብል ዘላ ናብኣ ትቕይርዋ ማለት እዩ። እዛ ተወዲኣ ማለት እዩ። ሽዑ ኣፍቃሪትኩም ኣብ ግዜ ትድውለልኩም ሙሉእ ስእሊ ናታ ኣብ ስክሪንኩም ይኸውን ማለት እዩ። እንታይ ኮይኑ ኣሎ? መቐበሊ ኮይኑ ኣሎ ማለት እዩ። ሶ ነዚኣ ትመስል ነይራ። የቐንየለይ። ቻው።